ጠሮ አራዊት ምድሪ ተመን የመና ወርሕ ነበረ ነታ ሰበይቲ ኸኣ ብሓቅዶ እግዚአብሔር ካብ ኩሉ ኦም ገነት ኣይትብልዑሉ ኣዚዝኩም ኢሉ ጠየቓ እታ ሰበይቲ ድማ ነቲ ተመን ኣብ ገነት ካብ ዘሎ ፍርኦም ንበልዕ ኢና ብዛዕባ ፍረታ ኣብ ማእኸል ገነት ዘለኦም ግና እግዚአብሔር ኣምላኽ ከይትሞቱስ ካብኣ ኣይትብልዑ ኣይትንክእዋውን ኢልና እዩ በለቶ እቲ ተመን ድማ ነታ ሰበይቲ እግዚአብሔርስ በታ ካብኣ ብትበልዑላ መዓልቲ ኣዕንትኹም ከም ዝኽፈታ ከም እግዚአብሔር እውን ከም እትኾኑ ጽቡቕን ክፉእን ከዓ ከም እትፈልጡ ስለ ዝፈለጠ እዩ ኣይትብልዑ ዝበለኩም እምበር ከቶ ኣይትሞቱን ኢኹም በላ እታ ሰበይቲ ድማ እታኦም ንዓይኒ ጽብቕቲ እቲ ፍረኣ ንምብላዕ ዘብህግ ጥበብ ብምሃብውን ሰናይ ምዃና ሪኣ ካብቲ ፍረኦም ወሲዳ በልዐት ንሰብኣያ እውን ሃበቶ ንሱ እውን ምስ ኣበልዐ ሽዑ ኣዒንቶም ተኸፈታ ጥርሖም ምዃኖም ድማ ፈለጡ ቆጽሊ በለስ ሰፍዮም ከዓ ኣገልደሙ ኣጋምሸት ምስ ኮነ ድማ ድምፂ እግዚአብሔር ኣምላኽ ኣብ ገነት እንትመላለስ ሰምዑ ኣዳምን ሰበይቱን ከዓ ካብ ገጽ እግዚአብሔር ኣምላኽ ኣብ ማእኸል ኣእዋም ገነት ተሓብኡ እግዚአብሔር ኣምላኽ ድማ ንኣዳም ጸውዑ ኣበይ ኣለኻ ብሎ ንሱ ከዓ ድምፅኻ ኣብ ገነት ሰማዕኹ ጥርሐይ ስለ ዝኾንኩ ድማ ፈሪሐ ተሓባእኹ ኢሉ መለሰሉ ንሱ ድማ ጥርሕኻ ምዃንካ መን ነገረካ ካብታ ካብ ኣይትብላዕ ኢለ ዝኣዘዝኩኻ ኦምዶ በሊዕኻ ኢኻ በሎ ኣዳም ከዓ እዛ ምሳይ ክትከውን ዝሃብካኒ ሰበይቲ ካብቲ ፍርኦም ሂባትንስ በሊዐ በለ እግዚአብሔር ኣምላኽ ድማ ነታ ሰበይቲ እዚ ዝገበርክዮ እንታይ እዩ በላ እታ ሰበይቲ ከዓ እቲ ተመን ኣስሒትኑ እዩ ዝበላዕኹ በለት ሽዑ እግዚአብሔር ኣምላኽ ነቲ ተመን እዙይ ስለ ዝገበርካ ካብ ኩሉ እንስሳን ኣራዊት ምድርን ርጉምኩን ብኸብድኻ ኸይድ ኩሉ ዘመን ህይወትካ ድማ ሓመድ ክትበልዕ ኢኻ ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርአን ጽልኢ እተክል ኣለኹ ንሱ ርእስኻ ክቕጥቅጥ እዩ ንስኻ ድማ ሸኾናኡ ክትነክስ ኢኻ በሎ ነታ ሰበይቲ ከዓ ኣብ ወርሓት ጥንስኺ ንመከራኺ ከብዝሖ እየ ብጻዕሪ ክትወልዲ ኢኺ ምስ እዙይ እውን ድሌትኪ ናብ ሰብኣይኪ ክኸውን እዩ ንሱ እውን ክመልከኪ ይበላ ንኣዳም ከዓ ቃል ሰበይትኻ ሰሚዕኻ ካብታ ካብኣ ኣይትብላዕ ኢለ ዝኣዘዝኩኻ ኦም ስለ ዝበላዕኻ ምድሪ ብሰንክኻ ርግምቲ ትኹን ብኩሉ ዘመን ህይወትካ እንጀራኻ ካብኣ ብጻዕሪ ክትበልዕ ኢኻ ምድሪ ዕሾኹን ኣሜኬላን ተብቁለልካ በቕሊ በረኻ ድማ ክትበልዕ ኢኻ ናብታ ዝተፈጠርካላ መሬት ክሳዕ እትምለስ እንጀራኻ ብርሃፅካ ክትበልዕ ኢኻ መሬት ኢኻ እሞ ናብ መሬት ከዓ ክትምለስ ኢኻ በሎ ኣዳም ድማ ንሰበይቱ እኖ ኩሎም ህያዋን ስለ ዝኾነት ሄዋን ኢሉ ሰመያ እግዚአብሔር ኣምላኽ ድማ ንኣዳምን ንሰበይቱን ካብ ቆርበት ክዳን ገበረሎም ከድኖም እውን እግዚአብሔር ኣምላኽ ድማ እንሆ ኣዳም ጽቡቕን ክፉእን ብምፍላጥ ካባና ከም ሓደ ኾነ ሕዚ እውን ኢዱ ከይዘርግሕ ካብኦም ህይወት ድማ ወሲዱ ከይበልዕ እሞ ንዘለኣለም ህያው ኮይኑ ከይነብር ኢሉ ካብ ገነት ኣውፅኦ ስለዚ ነታ ዝፈጠረላ ምድሪ ምእንቲ ኸልመዓ እግዚአብሔር ኣምላኽ ንኣዳም ካብ ገነት ኤደን ኣውፅኦ ምስ ኣውፅኦ ድማ ነታ ናብኦም ህይወት እትወስድ መንገዲ ዝሕልው ኩሩቤልን እትጋላበጥ እተንበልብል ሰይፍን ብወገን ምብራቕ ገነት ኤደን ኣቐመጠ